بسم الله والحمد لله والصلاة والسلام على رسول الله صلى الله عليه وسلم. مجمريا السلام عليكم ورحمة الله وبركاته. بمقصال نايلوم معنتي أرئستنا حمام صوم زبليو. حمام كبهال كله بعينة كبدة ካብ ሰብ ናብ ሰብ ከይተረፈ ይፈላለይ። ሓደ ሕሙም እቲ ስያም ዝቡርትዖ ወይ ዝሃስዮ ተኾይኑ ከፍጥር አላሁ ስብሓነሁ ወተዓላ ኣብ ቁርአን አልከሪም ኣፍቂድሉ። ቃለ ተዓላ ፈመን ካነ ሚንኩም መሪضን አው ዓላ ሰፈሪን ፈዒደቱን ምን አያምን ኡኸር። ዑለማ ይብሉ ሕሙም ሰለስተ ኩነታት ኣለውዎ። ነቶም ክኢላታት ሰብ ሞያ ሓካይም ሓቲቱ ስያም ኣብ ጥዕንኡ ዘውርዶ ሳዕቤን ወይ ጉድኣት ፈሊጡን ኣለልዩን እቲ ቁኑዕ መገዲ ክመርጽ ሽርዓዊ ግዴቱ እዩ። እቶም ኩነታት ድማ ከም ዝስዕቡ እዮም። ቀዳማይ እቲ ሕማም ኖርማል ተኾይኑ እቲ ስያም ኣብ ጥዕንኡ ዝኾነ ሳዕቤን ማህሰይቲ ዘየምጻሉ ተኾይኑ ክጸውም ናይ ግድን እዩ። እዚ ድማ ከም ሰዓል፣ ሕማም ኩሩንቲ፣ መግመይቲ ወዘተ ዝኣመሰሉ። ካልኣይ እንተ ደኣ ሕማሙ ምስ ጾም ዝፋጠጥን ናብ ካልእ ኣንፈት ዘስግርን ንኽሓዊ ዝዕንቅፎን ተኾይኑ ከፍጥር ይግብኦ። ክጸውም ኩልኩልን ሓራምን እዩ። ምስ ሓወየ ድማ ነቲ ስያም ይትክኦን ይቐድዮን። ሳልሳይ እቲ ጾም ነቲ ሕማም ናብ ቀጨውጨው ዝዓይነቱ ዘድህበሉ ቁሩብ ዝኸብዶ ተኾይኑ ከፍጥር ይምረጽ፣ ክጸውም ከዓ ይጽላእ። ግን እቲ ሕማም ንባዕሉ ኣብ ክልተ እዩ ዝምቀል። ንሳቶም ድማ ግዝያዊ ሕማም ዘይበሊ ሕማም ተባሂሎም ይፍለጡ። እቶም ብኸቢድ ዘይበሊ ሕማም ዝተጠቕዑ ሮሞዳን ክጾሙ ኣይምልከቶምን እዩ። ኣብ ክንዲ ጾም ንነፍሲ ወከፍ መዓልቲ ሓደ ድኻ የብልዑ ወይ ኪሎም ፈረቓን እኽሊ ሩዝ መሳሊ ይዕድሉ። እቶም ግዝያዊ ሕማም ዝበሃሉ ክሳዕ ዝቕንጠጡ ስያም ተቋረጽ ደሓር ነቶም ዘፍጠርካዮም መዓልታት ትቐድዮም ወይ ትትክኦም ማለት እዩ። ሓደ ሰብ ብግዝያዊ ሕማም ተታሒዙ ጸኒሑ ድሕሪ ሮሞዳን ከይሓወየ ሞት ዘርከቦ ቃዳ የብሉን። ምኽንያቱ ንኽቐዲ ዕድል ስለ ዘይረኸበ። ሃذا والله أعلم. صلى الله على نبي